በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ስፋሕ መድኃኔ ዓለም አቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወራ ታሕሳስ ዕለት 20 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ልሳን አንደበት ኩነኒ ታሕሳስ 20 ካብ ነገደ ሌዊ ካብ ናይ ኣሮን ትውልዲ ዝኾነ ነቢ ሃጌ ዕረፍቲ እዩ። ሃጌ ማለት ናይ እግዚአብሔር መልእክተኛ ማለት እዩ። ንሱ ድማ ካብ ውሽጢ 12 ደቂቀ ነቢያት ሓደ እዩ። 12 ቅዱሳን ደቂቀ ነቢያት ዝበሃሉ ድማ ነቢ ሆሴ፣ ነቢ አሞጽ፣ ነቢ ሚልክያስ፣ ነቢ ኢዩኤል፣ ነቢ አብድዩ፣ ነቢ ዮናስ፣ ነቢ ናሆም፣ ነቢ እምባቆም፣ ነቢ ሶፎንያስ፣ ነቢ ሃጌ፣ ነቢ ዘካርያስን ነቢ ሚልክያስን እዮም። ዋና ዓበይቲ ነቢያት ዝበሃሉ ድማ 4 ክኾኑ ከለዉ ንሶም ድማ ነቢ ኢሳያስ፣ ነቢ ኤርምያስ፣ ነቢ ሕዝቅኤልን ነቢ ዳንኤልን እዮም። ካብ ሆሴዕ ክሳብ ሚልክያስ ዘለዉ ነቢያት ድማ ደቂቀ ነቢያት ዝተባሃሉ ምክንያት ሓደ ደቂቅ ብምዃኖም እዩ። ብኻልእ ድማ ዝፀሓፍዎም ትንቢቶም ዓበይቲ ነቢያት ካብ ዝፀሓፍዎ ብንጽጽር ክርአ ከሎ ንእስ ዝበለ ስለ ዝኾነ እዩ። ነቢ ማለት እግዚአብሔር ዝመረጾን ናይ እግዚአብሔር መልእኽቲ ናብ ህዝቡ ዘመሓላልፍን ከምኡውን ዝተሰወረን ዝመጽእን ኩሉ ብግልጺ ዝምልከት ማለት እዩ። ነቢያት ክበሃሉ ከለዉ ብጠቕላላ ምግባር ሃይማኖቶም ዝወቀበ ትሩፋት ተጋድሎኦም ዝሰመረ እዩሞ ኣካይዳኦም ኩሉ ምስ እግዚአብሔር እዩ። ይቕሬታ ነቢ ቅዱስ ሃጌ ድማ ትንቢት ብምዝራብ ንህዝቢ እስራኤል ብምግሳጽ ንእግዚአብሔር ዘገልገለ ነቢ እዩ። ናቡከደነጾር ንናይ ኢየሩሳሌም ህዝቢ ኣብ ዝማረኸ ጊዜ ናይዚ ጻድቕ ወለዲ ምስ ደቂ እስራኤል ናብ ሃገረ ባቢሎን ወሪዶም ከዱ። ዳርዮስ ዝተባሃለ ኩርዝ ኣብ ዝነገሰ ጊዜ ድማ ኣብ ናይ ካልኣይ ዘመንን መንግስቱ ነቢ ሃጌ ትንቢት ተዛረበ። ኩሩዝ ዳርዮስ ምስ ኣቅነዮም ደቂ እስራኤል ናብ ሃገሮም ከም ዝኣተዉ ትንቢት ተዛረበ። ነገር ግን ንሶም ሃገሮም ምስ ኣተዉ ቤተ መቅደስ ካብ ምስራሕ ሸለል ኣብ ዝበሉ ጊዜ ንሶም ኣብ ውሽጢ ዝወቀቡን ዝጸበቑን ቤት ስለ ምንባሮም ከምዚ በሎም፣ ንኹሉ ዝገዝእ እግዚአብሔር ከምዚ በለ፣ ናተይ ቤት ፈሪሱ ንስኹም ግን ኩልኹም ቤትኩም ተጽንዑ ኣለኹም ኢሉ ገሰጾም። ስለዚ ሰማያት ብሰርኹም ኣውሊ ከልከለ ብሰርኹም ማለት እዩ ብሰንክኹም ምድሪ ከዓ ፍሬኣ ከልኤት በሎም። ካብ ውሽጢ እቶም ህዝቢ ድማ ቁኑዓት ዝኾኑ ቃሉ ሰሚዖም ብጣዕሚ ፈሪሖም ንናይ እግዚአብሔር መመስገኒ ቤት ከም ዝግባእ ገይሮም ኣወቂቦም ክሰርሑ ጀመሩ። ጻድቕ ነቢ ሃጌ ድማ 70 ዓመት ምስ ነበረ ናይ ትንቢቱ ወርሓት ፈጺሙ ብሰላም ዓረፈ። ናይ ትንቢቱ ወርሓትን ድማ ንስማጽዋውዑ ክብሪ ይኹነሞ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅድሚ ምውላዱ 430 ዓመት እዩ። ናይ ነቢ ናይ ቅዱስ ሃጌ ረድኤት በረኸቱ ይሕደረና ብጸሎቱ ይምሓረና አሜን። ታሕሳስ 20 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሃጌ ነቢ፣ ኣባ ኣውጋኒዮስ፣ ኣባ ታውፊና ንግስት ኣዴና ታውፊና ንግስት። ወርሓዊ በዓላት ድማ ቅዱስ ዮሐንስ ሓጺር፣ ቅዱስ አክሎግ ቀሲስ፣ ቅዱስ አጼ ካሌብ ጻድቅ ንጉሰ ኢትዮጵያ፣ ኣባ አሞኒዮስ ዝሃገረ ቶና፣ ቅድስቲ ሳድጅ የዋሒት፣ ማር ቴዎድሮስ ሃያል ሰማዕት አሜን። በረኸቶም ይሕደረና ጸሎቶም ይርዳአና አሜን። ካብ ፍቅሪ ቅዱሳን ኣይፍለየና አሜን ወአሜን። ካብ እናበባ ኩሉ ዘንጠብኮ ዘጉደልክዎ ዝተጋገኽዎ ብኣፈ ቅዱሳን ትጓል መላእክቲ ተኣርምልይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒም ህድግ ለና አበሳነ ወጀጋየነ ከመ ንሕነኒ
نهديك لزعبس سلنا إتابع عن نجزء استمنسوت الله دهنا وبالهن كله كيس مزاك تمنجس حيلو سبحات العالم عالم آمين بسلام قدس جبريل ملاك أجزء مرام سلام لتشي دينجل بهلناتشي ودينجل بسقاتشي مجزاور صباح سلام لتشي بروك تانت مانس وبروك فراكرتكي تفاسي سيت أو مريم لتسقع ملته وداسي ملته مغوس ملته كله እግዚአብሔር ምስለኪ ሰአሉ ጸልይ ምህረተ በእንቲ አነ ምህረተ ኩሉ ዓለም ምህረተ ምድራጋዚት ሀበ ፍቅር ወልድሽ ኢየሱስ ክርስቶስ ከመይ ይስራለና ኃጣዊነ ተማህፀነ በክዳንቺ አሜን አሜን ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር